ከመይ ከመይ ኣለኹም ክቡራት ተዓዘብቲ? Welcome back to my channel። ሎማዓንቲ ከዓ ብሓድሽ ቪድዮ ብሓድሽ ኣርእስቲ ሒዘልኩም መፂአ ኣለኹ ማለት እዩ። ኣቤል ክፍሎም ሓድሽ ደርፊ የምፅእ ኣሎ፣ ተፀበይኒ ትብል ማለት እዩ። And ሕጂ ሓዳሽ ኣብ ኤሪ ዋን ታች ማለት እዩ ሓዳሽ ቪድዮ ኣውፂኦም፣ ናቱ ከም ፕሮሞሽን ዓይነት ማለት እዩ። ይገልፅዋ እታ ተፀበይኒ ወይ ናቱ ናይ ቀደም ደርፍታቱ ገለመለ ሰባት ኣብ ዲፍረንት ሰባት ኣርቲስት ማለት እዩ ዝገልፅዎ ናቱ ከመይ ናቶም ፐርሰናሊ ዝፈትውዎ ማለት እዩ። ከምኡ እያ እታ ቪድዮ ማለት እዩ። ብሓባር ሪኣክሽን ክንገብራ ኢና። ንኺድ ናብታ ቪድዮ። ቅድሚ ምጅማርና ግን ሓድሽ ተኾንኩም ኣብዛ ቻነል እዚኣ ከይድኩም ሳብስክራይብ ን ላይክ ወርሌን ሓውኹም ማለት እዩ። And ኣብ ኢንስታግራም እንድሕር ፋሎ ክትብሉ እንተደሊኹም ከዓ ፋሎ ክትብሉ ትኽእሉ ኢኹም። ንኺድ ናብታ ቪድዮ። ንድምፃዊ ኣቤል ክፍሎም ዓዲምና ገለ ካብ ስርሑ እተን ደርፍታት ናባኹም ከብለን። ክሳብ ዝረኽባ ንሓላል፣ ክሳብ ዝረኽባ ንዓለም። ጀሚርክዮ ዶ ናብራ ሓዳር? ድሌተይ ነይሩ ምሳኺ ምንባር። እንድሕር ተዘይረኣኹሞ ናተይ ቪድዮ ማለት እዩ፣ ኣነ ኩሉ ናቱ ብሓፂሩ ኩሉ ሙዚቃ ዘውረዶ ኣብ ዩቱብ ማለት እዩ፣ ኩሉ ብሓንሳብ ጌርና ሪኣክሽን ገብረ ነይረ። ተዘይረኣኹሞ ኣብቲ ሓንቲ ሊንክ ኣለኩም ወይ ኣብዚታት ኣላትኩም ማለት እዩ። ምናልባት ቀዳማይ ንሳ ረኣይዋ እንድሕር ትፈትዎ ተኾንኩም ንኣቤል። ሓደ ሰይጣን ነቲ ሄዋን ምስ መዝመዞ። ክናፍቆ እየ፣ ክናፍቆ እየ፣ ክናፍቆ እየ፣ ኣነ እዚኣ ገለ ዓይነት እያ። ክናፍቆ እንደ ኣይመቻክን ዘሎ ማሮት። ኣይመቻክን፣ ኣይመቻክን። I think ንሳ እያ ናቱ ሞስት ቤስት ደርፊ ማለት እዩ። ብኸበሮ ጥሪ መንፈስኪ በጃኺ ባይትረበሺ፣ ተቐደማኺ ተን መሓዙትኪ ከይሸራረፍ ተሓሳባት ፈተይ ኮንኩ። ማለት ሲ ኣቢ ከም ደራፋይ ኣብተን ፈለማ ዝሰርሐን ደርፍታቱ ገለ መለን ኣብ ጽቡቕ ደረጃ ክበጽሕ ምዃኑ ይርድኣኒ ነይሩ። ከምዚ ይሪኦ ነይረ፣ ዋላ ምሽ ደስ ዝብለካ ደርፉ ጥዑም። ገለ ክኸውን እዩ እዚ። እዚስ፣ you know፣ ብጣዕሚ ገለ ዓይነት፣ ብፍላይ ኣብ ኤርትራ ሕጂ ከምዚ ክገብሩ ከለዉ ንዑ ንኣቤል ንገለ መለ ንኻልኦት ኣርቲስት እውን ኣብዚ ከምዚ ኣነ እውን ከምዚ ክግበረለይ ይደሊ እየ ገለ ኢሎም ዝፅዕሩ ሲ ብጣዕሚ ገለ ዓይነት ሞቲቬሽን እዩ። ኣነ ደስ ዝብለኒ ከምዚ ኢሎም ክገልፁ ከለዉ፣ ብፍላይ ኣብ ዝተፈላለየ ኣርቲስት ማለት እዩ፣ ኣክተር ድዮም፣ ፕሮዲውሰር ድዮም፣ ኣርቲስት ናይ ሙዚቃ ድዮም፣ ዋላ እንጃሎ ዲፍረንት ኦፒኒየን ክህቡ ከለዉስ ብጣዕሚ ይብሎ ነይረ። ኣነ ደስ ዝብለኒ። መሰረቱ ኩለን ደርፍታት ናይ ኣቢ ብጣዕሚ ይፈትወን እየ። ኤደን ተኽሊ። ብጣዕሚ ኩለን ማለት እዩ። ድሓር ኣይመችኣክን ምስ ሰርሐ ግን ብጣዕሚ እዩ መቺእኒ ንዓይ ማለት። ግን ዋላ ሓንቲ፣ ጥዕምቲ እያ በቃ። ጥዕምቲ ስለ ዝኾነት ኣይመችኣክን ምስ ተወልዐትሲ ኣብ ስምዒት ደይኣቱ ሰብ ገለስ የለን። ንዓይ ደስ ትብለኒ ኣይመችኣክን እያ። እዚኣ እውን ጽብቕቲ እያ። እዛ ሕጂ ሰሪሕዋ ዘሎ። ዝያዳ ግን እዛ ናይ ሕጂ መግለጺ የብለይን ኣነ። ሕጂ እዛ ተጸበይኒ ከኣንስ ሕጂ ንግዚኡ ቀሚጠ ኣለኹ፣ ኣይመችኣክን ዘሎ። ንግዚኡ። ካልእ ከይማሙቕ ኣብቲ ሕቑፎኺ፣ ከይብለጸሉ ነቲ ሽታኺ፣ ለይትን መዓልትን ብዘይ ልዋም ሓድረልኪ። ንሕልናኺ ከይቃለስዎ፣ ነቲ እምነትኪ ከይሻምዎ፣ ለይትን መዓልትን ኣቤት በይነይ ዝቕንዘዎ። ካልእ ከይማሙቕ ኣብቲ ሕቑፎኺ፣ ከይብለጽሉ ነቲ ሽታኺ፣ ለይትን መዓልትን ብዘይ ልዋም ይሓድረልኪ። ንሕልናኺ ከይቃለስዎ፣ ነቲ እምነትኪ ናይ ተጋይሸ ኩሎም ግጥምታቱ ከምዚ ናፈቕቲ ገለ እዮም፣ ተንከፍቲ ዓይነት ዜማታት ግጥምታት እዮም ዘለዋ። እወ፣ ተጸበይኒ፣ እምነት እንድዩ ዝገልጽ። ብእምነት እንድሕር ደኣ ተጸባቢኻስ፣ ደሓር ዓስቢ ናይቲ ትጽቢት ከኣ ዓቢ ነገር ምዃኑ ትገልጽ ማለት እዩ ብሓፈሻ። እዚ እዋን እንታይ እዩ? ናይ ተጸበይኒ እዋን እዩ። ከምኡ ናይ ምፍልላይ ገለ ዝበዝሖ እዋን እዩ። እታ ተጸበይኒ ትብል ቃል ህብብታ እያ። ብፍላይ ከዓ ኣብ መጀመርታ ዘሎ ክፋል ገለ ምሻሎ ብጣዕሚ ልበይ እዩ ዝረኽበኒ ነገር። ካልእ ከይማሙቕ ኣብቲ ሕቑፎ ገለ ክብላ ከሎስ ገለ ከይብለፅሉ እቲ ሽታ ገለ ምሽ እንድዒ ማራ እዩ ዝገርመኒ። ካልእ ከይማሙቕ ኣብቲ ሕቑፎኺ ከይብለፅሉ ነቲ ሽታኺ ለይትን መዓልትን ብዘይ ልዋም ይሓድረኪ። ብኸበሮ ጥሪ መንፈስኪ በጃኺ ባይትረበሺ ተቐደማኺ ተመሓዙትኪ ከይሸራረፍ ተሓሳባ። ገለ ዓይነት ፊደል ስቱድዮ። ጥዑይ ፍቕሪ ዝበሃል ኣሎ፣ ናይ ልብኻ ትረክብ። ኣብ መንጎ ክልተ ፍቑራት ዘሎ ዳርጋ መሰናኽል ዶ ክንብሎ? ናይ መርዓ ዝበሃል ዕድመ በጺሓ እታ ጓል። ክትምርዖ ምዃና፣ ስድራ ተሰዲዱ ገለ መለ ገለ። ግን ክምርዓው ኣይከኣለን። ናቱ ሽግራት ኣለዎ ሰብዚ። ናብ ካልኦት እንድሕር ደኣ ኬድክስ እቲ ሕጉስ ህይወትኪ ኣይክትረኽብዮን ኢኺ። በቃ ሹር ኮይኑ እዩ ከማን ዝዛረብ፣ ናተይ ኢኺ እዩ ድብላ። ናተይ በቃ። ደለይቲ ኣለዉኺ፣ ፈተውቲ ኣለዉኺ፣ ክወዝኹ ዝኽእሉ ኣለዉ። ዋላ 1000 ግዜ እቲ እሱ ክበኪ ዝኽእል እንተሃበኪ፣ እታ ፍቕሪ ናተይ ግን ኣይትረኽብያን ኢኺ ዝብሎ ኣሎ። ተቐደማ ከተን መሓዙትኪ፣ ከም ምሽ ብዙሕ ኣይትጨነቒ ገለ ክብላ ከሎ። ብሓቂ ብልክዕ ከምዚ ክትጽበዮ ደልዩ ከም ዘሎስ ልክዕ ብልክዕ ዝነግር ግጥሚ ምሻለ። Man፣ ኣነ እንደ ኣይ ሕጂ ሞር ከምዚ ኢንተርቴይን ገብሩ ኣለዉ ነታ ሙዚቃ ንኽሰምዓ ነው። መዓስ ከም ትወፅእ እኮ እንድዒ፣ ምናልባት ድሕሪ እዛ ቪድዮ እዚኣ ክትመፅእ ትኸውን እያ። ኣነ ኣይፈልጦን እየ። So፣ yeah፣ ብጣዕሚ ገለ ዓይነት ንኽትሪኦ ከምዚ ገይሮም ዶክመንት ዓይነት ናይ ዩቱብ ዶክመንት ዝበሃል እዚ ከምኡ ዓይነት ገይሮም ከውፅዎ ከለዉ and ክገልፅዋ፣ ከመይ ገይራ ተሰሪሓ ገለ መለ እዚ ገለ ዓይነት እዩ ብጣዕሚ። So፣ yeah፣ እዚኣ ነይራ ናተይ ቪድዮ ማለት ንእሽተይ ኣነ ሪኣክት ገብራ ደልየ። So፣ yeah፣ መብዛሕትኡ ከምዚታት ኢና ሪኣክት ንገብር፣ ዝኾነ ነገር ኣብ ዩቱብ ሶሻል ዝመፅእ ማለት እዩ ሪኣክት ንገብር ኢና። And ንስኹም ከ እንተደሊኹም ንከምዚታት ዓይነት ወይ ከምዚ ተመሳሳሊ ቪድዮ እንድሕር ሪኣክት ክገብረልኩም እንተደሊኹም ንገሩኒ ማለት እዩ። See you next time. Bye.